ሓባይ ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከኣ መሊሰ እዚ ናይ ፌስቡክ ናይ ብሓቂ ከም ዝኾነ ክነግረኩም ይደሊ። ደብዳቤ ንዓይ ነዊሕ ገይሮም ካብ ዝሰዱለይ 10 ደቂቕ ጥራይ ዘድልየካ። እቲ ኣብቲ ቪድዮ ዝበልክዎ መኣስ እዮም ካሕሳ ዝመልሱልካ፣ 100 ክሳብ 600 ከኣ ናይ ብሓቂ። ሕጂ ከማን ኣብዚ ቀረባ ግዜ ዝረኣኽዎ ኣብቲ Verbraucherzentrale ኢልኩም ትርእይዎ፣ Verbraucherzentrale Sammelklagen ዝብል ኣሎ። ኣብኡ ከኣ ፌስቡክ ናይ ዝተፈላለየ ትካላት ኣለዎ፣ ቮዳፎን ገለ። ቀጻሊ ከማን ክትፍትሽዎ ትኽእሉ ኢኹም። ኣሎ ዶ ገለ ክሲ ንዓይ ዝምልከተኒ ናተይ ፕሮቫይደር ዝነበረ ኢልኩም ኣብኡ ፈትሽኩም። ቀሊል እዩ፣ ልዕሊ 10 ደቂቕ ኣይወስደልካን እዩ። እንታይ ሽምካ ገለ መለ ኩሉ ትህቦም፣ ሽዑ ትምዝገብ ማለት እዩ። ሽዑ እቲኦም መንግስቲ ይሰዱልካ ካብ ቤት ፍርዲ ማለት እዩ። እስኻ ሓደ ኣካል ካብቲ Sammelklage ምዃንካ፣ ጠበቓ የድልየካ፣ ገለ የድልየካ፣ ኩሉ ምስ ተወድአ እንድሕር እቲ መንግስቲ ኣንጻሮም ወይ እቲኦም Verbraucherzentrale ስዒሮም፣ ንሳቶም ምስ ሰዓሩ 100 ድዮም ክሳብ 600 ናብ ናትካ ኮንቶ የተሓላልፉልካ ማለት እዩ። ኣብ ካልእ ቪድዮ ብዝያዳ ገሊጸዮ ኣለኹ፣ ሕጂ ኣይደጋግሞን እየ። ግን ሓደሽቲ ሳብስክራይበር ስለ ዘለኹም፣ ብሕልፊ እቲኦም ደቂ ጀርመን ፈትሽዎ። እቲኦም ካብ ካልእ ሃገር ዝኾንኩም ከኣ ኣብ ናትኩም ዓዲ ሕተቱ። እቲ ጉዳይ ስምዕዎ እሞኒ ወይ ሪሰርች ግበሩ ኣብ ነናትኩም ዓዲ። ኣነ ናይ ኩሉ ዓዲ ከምጽእ ኣይክእልን እየ። ኣነ ኣጋጣሚ ሓደ ካብቲኦም ሰባት እየ ነይረ። ሶ ብኸምኡ ክስታይ ገይረ ኣለኹ። ባዕለይ ከማን ሓቲተ ኣለኹ። ኣብ ጀርመን ልዕሊ 6 ሚልዮን፣ ከባቢ 6 ሚልዮን፣ ልክዕ 6 ሚልዮን ሰባት እዮም ነይሮም። ኣሎራ ካብዚኦም 6 ሚልዮን ከኣ ካባና ይህልዉ እዮም እየ ዝብል፣ ካልኩሌት ከማን ገይረዮ በቲ ፕሮባቢሊቲ ካልኩሌሽን። ስለዚስ ቀሊል ገንዘብ ኣይኮነን። እንድሕር ናይ ብሓቂ ብ100 ጥራይ ከማን ሓሲበዮ ኣብቲ ግዜ እቲ ብዙሕ ማለት እዩ። ካባና ከማን በብቲ ፐርሰንቴጅ ክንድኡ እንተኮይንና ማለት እዩ። 6 ሚልዮን ክንከውን ኣይንኽእል እንዲና ነው፣ ግን 100,000 እንድሕር ኮይናስ እቲ ፐርሰንቴጅ ክንድኡ ክበጽሕ ይኽእል እዩ ማለት እዩ። ሶ ኣብቲ ካልእ ቪድዮ ስለ ዝገለጽኩ ኣብዚኣ መዘከርታ ወይ መዘኻኸሪ ክነግረኩም ይደሊ። ድማ ከኣ ነቲኦም ሓደሽቲ ሳብስክራይበር ዘይሰምዕዎ ክሳብ ሕጂ። Thank you. Bye. ኣብ ታሕቲ ሊንክ ሓድገልኩም እየ፣ ግን ካልእ ከማን ኣሎ። ኣበይ ኢኹም ትረኽብዎ ብዝያዳ ገንዘብ ዝምለሰልካ ፕሌይሊስት ወይ ድማ ኣብ ኢንተርኔት ኤንድ ኮ ትብል ፕሌይሊስት ኣላ፣ ኣብኡታት ትረኽቦ ኢኹም። ክልተ ፕሌይሊስት ኣለዋ፣ ኣብኡ ኣብ ክልቲአን እየ ለጢፈዮ ዘለኹ። ኢንተርኔት ኤንድ ኮ ትብል ሓንቲ፣ ሓንቲ ከዓ ገንዘብ ዝምለሰልካ። Thank you. Bye.